ድያመ? ክላ፣ እዛ ርግምቲ ቻርጅ እንድያ ኸዓ ወዮ ገዛ ስለ ዘየለኹ፣ ምሽ ዓንተ ወፅየ ብዝናህና ሰዓት 5 መሲልኒ እቲ ቆፀራና ዝነበረ ናይ ኣሜሪካ 5 ተዳልየሉ ፀኒሐ። ከይተዳለኹ እንደ እታ ሰዓትክን ከየበላሸወልክን ኣትየያስ በቃ እናተዓፀወት ኣብያሃኒ። ኤኒወይ፣ ሕጂ ዋላ ቻው ገለ ክብሎ ንትሰብ እሞ ብሕጂ ኣድያም ሓፍተይ ኩል ናታ ግሩፕ ዘለናዮ ብሕጂ ተረዳዲእና ገለ ካሊእ መዓልቲ ክንኣቱ እምበር ሕጂ እናተቆራረፀና እዩ። በቃ ነታ ክነግሮም እየ እምበር በቃ ክነግረኩም እሞ ሽዑ ኣብ ቀፃሊ ግን ብስነ ስርዓት ተዳሊና ገለ ክንኣቱ ኣለና። እዛ ናይ ሎማዓንቲ ዳርጋ ንመጀመሪት ንገብራ ዋላ። ሕራይ ኣድያሚና ኣብታ ግሩፕ ንራኸብ በቃ ናብኡ ክመፅእ እየ። ሰላማት ኣሕዋተይ፣ ኣይተሓዙለይ እንታይ ሽሙ ናይ ሎማዓንቲ መደብ ከምታ ተዳለናላ ኣይበለትን። ኣነ ብናይ ኣሜሪካ ዝቆፀራኒ መሲልኒ እተን ናተይ ኣሕዋተይ ሰዓት 5 እየ ዝፅበያ ነይረ። That's why እንዳሰብ ኣብ ወፂአ ከለኹ ከይጠዓመትኒ እየ እዚኣ ላይፍ ኣትየያ፣ ቻርጅ ትውዳእ ኣላ ገለ ብዙሕ ነገር መሰናኽለ ስለ ዘጋጥም ዘሎ ደቂ ዓበይቲ ኩላኽን ደቂ ኣንስትዮ ወላ ደቂ ተባዕትዮ ኣብ ርሑቕን ቀረባን ትርከቡ ደለይቲ ፍትሒ ማለት እዩ። በተን ተገብራ ዕላላት ተመርኪስኩም ናይ ሎማዓንቲ ከም መጀመሪትና ንሕሰባ ንዛተ እዩ ዘሎ ተርእስቲ ንዛተ ቆፀራ ንግበር ንራኸብ ኣብ ግድን ኣብ ሄሎ ሓወይ ናተይ መልእኽቲ ኣላትካ ድያ መስለኒ ደዊልካለይ። ኣሰይ ንዓበል እስከ ገለ እስከ በለና። ኦኬ፣ ሕራይ ማዕረ ሓፍተይ፣ ብናይ እዚኣ ቅድም ኣቢሉ ክዛረበኪ ዝጸንሐ ወዲ ምስ ናቱ ዝተተሓሓዘት እንዲ ክዛረብ ትደልየ? ብናይ ሓበን? ኖ፣ ኣቐድም ኣቢሉ ዝተዛረበ ወዲ ምሽ ነይሩ። እወ፣ እወ፣ ሓበን እያ፣ ሓበን ተዛሪቡ ጸኒሑ እያ። እወ፣ ሕጂ ይህሉ ሓፍተይ፣ ቅድሚ ሕጂ እውን ኣብ ኢንቦክስ ክጽሒፈልኪ ነይረ ኣነ። ያ። እንታይ ንምባል መሲልኪ? ብልክዕ እዚ ዝመጽእ ዘሎ ብሕጂ ናይ በዓል ተስፋጽዮን ዶ ናይ በዓል ገለገለ ኩሉ ነዚ ቃልሲ ንምትዕንቓፍ እንድዩ። እወ። እቲ ሰብ እውን ተረዲእዎ ኣይስዕቦምን ኣሎ። ተረዲእክኒ? እወ። ሓንቲ ንዓይ ዘይትወሓጠለይ ነገር ግን ኣላ። ኣነ፣ እዚ ሕጂ ማንም ሰብ በብውሽጡ ዝሓምዮ ነገር እንድዩ። ንምንታይ ግን ነጻ ኮይኑ ዘይዛረብ? ምኽንያቱ ተልክኒ ተስፋጽዮን ንሕና ከም ክርስትያን መጠን ምስ ሙስሊም ኣሕዋትና ሓድነትን ፍቕርን ስለ ዘድልየና ኩላትና ሆ ንብሎ ኢና። እወ። 3% እዮም እቶም ዝድግፍዎ። ኦኬ። እቶም ሙስሊም ከ 10 ግዜ ኣደታትና ጸርፉ፣ 10 ግዜ ብዛዕባ ሃገር ካልእ ማልእ ዝዛረቡ። ንምንታይ እቶም ኣሕዋትና ሙስሊም ትጋገዩ ኣለኹም ዘየብልዎም? ሕጂ እንታይ ንምባል እየ ሄሉ ሓፍተይ? ንምንታይ ከምዚ ንሶም፣ ንሕና እውን ንሶም ኢሎም ኣይሎም ክንገድፎ ማለት ኣይኮነን። ወላ ሓንቲ ሰብ ፍቕሪ ተዘይደልዮማ ንሕና ንደልያ ስለ ዝኾንና ንሕና ክንስዕቦ ኣለና፣ ክንስዕቦ የብልናን። ያ። ተስፋጽዮን ይኹን ዋላ ንኻልእ ማልእ ማለት እዩ። ግን ከምዚ ኣብ ማስ ሜድያ ክትዛረቢ ከለኺ፣ ዋላ ነቲ ዝዛረብ ሰብ ዝኾነ ማለት እዩ ሄሉ፣ ኣነ እውን ግዜ ተረኺበ ክዛረብ እየ። ድፍረት ተረኺበ ካልእ ማለት እዩ። ሕጂ ንኹሉ ሲ ብማዕረ እዩ። ተስፋጽዮን ጥራይ ኣይኮነን ዘሎ በደለኛ ኣብ ሰዓት እዚ። ምኽንያቱ ንዕኡ ጥራይ ተዘይተበጊስና፣ እንዳነጸግና ጥራይ ኣይኮንናን ሰላም ክንረክብ ንኽእል። ዋላ ነቶም ሙስሊም ከምኡ ዝብሉ ዘለዉ እውን ክንጸሉ ክኽእሉ ኣለዎም። ተረዲእክኒ? ናይ ብሓቂ እያ፣ ብሓንቲ ኢልካስ ኣይጠቃዕን እዩ ሄሉ ሓፍተይ። ናይ ብሓቂ። ብዝኾነ ደሓን ካልእ መዓልቲ ከዓ ጽቡቅ ጌርና ንዕልል። ኣጆኻ ደብሻ፣ ክድውለልካ እየ ብመሰንጀር እሞ ንዕልል ኢና ብዛዕባ። ጠዋሊ። ያ፣ thank you፣ ጠዋሊ ሄሉ። ሽኮር ሓው፣ thank you። ሞስሊም ኣሕዋትና እዛ ነገር ሰሚዕኹማ ኣለኹም። ኣነ ጥራሕ ኣይኮንኩ ዝሰምዖ፣ እቶም ሞስሊም ኣሕዋትና hopefully ኣብ መስመር ገለ ሞስሊም ትህልዉ ሰሚዕኩሞ ኢኹም። ንሕና ብወገንና ብሃይማኖትና፣ ሃይማኖትና ሽም ሂቡ ብትግርኛ ድዩ ብክርስትና ተሲኡ ንሞስሊም ኣሕዋትና ከምዚ ከምዚ ክብሎም ከሎ ኩላ ዳርጋ 97% ክርስትና ወላ ትግርኛ ተዛራባይ ንተስፋጽዮን ዓገብ ኢሉ ሆ ኢሉ ሆ ኢሉ ፎ ኢሉ ፈንፊኑ ይጸርፎ ኣሎ። እቶም ኣስላም ኣሕዋትና ከኣሲ ነቶም ምንቅስቃስ ኣስላም ዶ ጃሃድ ዶ ገለ እናበሉ ክርስትያን ዘናሽውን ከምዚ ዝገብሩ ከምታ ናይ ተስፋጽዮን ዝገብራ ዘሎ ዝገብሩ ዘለዉ ከኣ እቶም ኣስላም ኣሕዋትና ከኣሲ ዓገብ ሃይማኖትና ሒዝኩም ከምኡ ትግበሩ ዓገብ በልዎም እብለኩም ኣሎ። እዚኣ ሓቂ እያ፣ ትኽክል፣ ኣነ እውን እቕበላ እየ። ኣነ ግን ንዕኦም ክብሎም እንተኾይነ እዚ ናይ ተስፋጽዮን ሃይማኖተይ ወኪሉ ቋንቋይ ወኪሉ ንዓይ ብሃገር ጉዳይ ከረደአኒ ይክእልን እዩ ተስፋጽዮን። The same thing ከዓ እታ ኣስላማይ ሳሆኻ ድዩ ገለኻ ድዩ ንተስፋጽዮን ጥራሕ ዘይኮንካ ሆ ክትብሎ ዘለካ ሕጂ ነቲ ናትካ ሃይማኖት ወኪሉ ከም ምንቅስቃስ እስልምና ዶ ምንቅስቃስ ገለ ዶ ኢሉ ኣብ ካሊእ ኣብ ሕብረተሰብ ናይ ናህና ዝኾነ ፍሕፍሕን ምፍልላይን ክፈጥር ዝኸይድ ዘሎ ኣስላም እውን ኣሎ። እሞ ነዞም ክልተ እዚኦም ሕጂ ንሕና በቢ ዘለና በቢ ሃይማኖትና እናኽበርና ፍቕሪ ሃገርን ሃይማኖትን ይፈላለ እዩ። ሃገር ሃገር እያ፣ ሃይማኖት ሃይማኖት እዩ። ወዲ ሰብ ብእምነቱ ክትመጾ ኣይትኽእልን ኢኻ። ሃገርን ህዝብን ግን ንኹላ ማዕረ እያ ትብጽሓ። ሕጂ ሓደ ኣስላማይ ኮይኑ ክርስትያን ክቐትል፣ ሓደ ክርስትያን ኮይኑ ኣስላማይ ክቐትል ኣይኮነን። ብሃይማኖት ኲናት ኣይኮነን ዘሎ ሕጂ። ኣብ ዓለም ኣይንእቶ ሕጂ። ንሕና ዘለና ጉዳይ ህዝብን ሃገርን እዩ። እቲ ውሽጥኹም ዘለኩም ሕማም፣ ናይ ክርስትና ሕማም፣ ናይ እስልምና ሕማም ተልዩኩም ኣብ ገገዛኹም ግበርዎ። ኣስላማይ ጽልኡ፣ ኣብ ገዛኹም ኮይንኩም ጽልእዎ። ክርስትያን ጽልኡ፣ ኣብ ገዛኹም ኮይንኩም ጽልእዎ። ኣብ ሓፋሽ ኣምጺእኹም ለውጢ ንዘይተምጽኡ ግን ሰብ ኣይተላብዑ፣ ሰብ ኣይተባልዑ። ሽጣራታት ናይ ቃልስኹም ምስ ኣብ ካልእ ተጠቐሙሉ። ሰላም ዘርኦም ሓወይ፣ ሰላም ድዩ? ሰላም፣ ሰላም፣ ሄለን ሓብተይ፣ ከመይ ኣለኹ? መርሓባ ቤላ፣ ደሓን ዲኻ? ኣምላኽ መስገን፣ ጽቡቕ ኣለና። ሄለን ሓብተይ፣ ናይ ብሓቂ ተባዕ ዋዕሮ፣ ብጣዕሚ ካብቶም ኣድነቕትኺ ሓደ ኣነ ዘርኦም ቤነ እየ ዝበሃል። ኩሉ ትገብርዮ ምንቅስቃስክን ኣዘራርባኽን ናይ ብሓቂ ኣንበሳ ካብተን ኣለዋና ንብለን ኢኺ። ስለዚ Thank you ዘርኦም ሓወይ፣ thank you፣ ኣብ ስራሕ ስለ ዘለኺ ብዙሕ ጸርፊ መጻኪ ኣሎ፣ ብዙሕ ንከታተሎ ኢና። ናይ ኩሉ ግዜ ተኸታታሊኺ እየ ከኣ ኣነ። ምናልባት ገለ ግዜ ሰዓታት ኣይንጋጠምን እምበር ቀጻልት ናትኪ ክታሽሙ ብድሕሪ ዋላ ግዜ ምስ ሓለፎ ይርኢ እየ። ናይ ብሓቂ ከኣኒ መሐጎስ ኢኺ፣ ንስኺ እንታይ እመኒ። ትሰርሒ ስለ ዘለኺ እዮም ከኣኒ ዝጻረፉ ዘለዉ፣ ክዕንቅፉኺ። ከምኡ እዮም ዝገብሩ ህግደፋውያን። ኢልክዮ ከኣኒ ናይ ብሓቂ ጻዕዳ ክዳን ተኸዲኖም ጀሚሮም ኣለዉ። ኩሉ ትፈልጥዮ ኢኺ። ሕጂ ከኣኒ ክርዕሙ እዮም፣ ፈትዮም ጸሊኦም፣ ፈትዮም ጸሊኦም። እዘን ጀጋኑ ኣሕዋትና ከኣ ደቂ ኣንስትዮ ከኣኒ ንሕና ኢና ክነተባብዐን ዘለና። ምኽንያቱ ሕማቓት ኣይኮናን፣ ንፉዓት እየን። እቲ ስቓየን ከኣ ስቓይና እዩ። ወላ ሓንቲ፣ ቁርትለይ ቂር ክብለን የብሉን። ንሕና ኣብ ጎነን ኣለና፣ እሰን እውን ኣብ ጎንና ምዃነን ኢና ንኣምን። ተባዓት ተቓለስቲ እውን ኣለዋ። ኣለዋ ኣብ ጎንና፣ ምሳና ኣለዋ፣ ምሳና በዓል ትርሓስ መሓሪ። ዘይሕለላ፣ ዘይጸዓዳ፣ ናይ ብሓቂ ኣናብስ። ኤርትራ ወሊዳ ኣናብስ። ስለዚ መጀመርያ ንዓኺ እኳ ከመስግነኪ እንተኸኣልኩ፣ ንኹለን ደቂ ኣንስትዮ ኣጆኽን፣ ኣብ ጎንኽን ኣለና። ሓደ ሓደ በዓል ቲቲ ቲት እንተበላ ዋላ ሓንቲ ዝገብሮ ምኽንያት የብለን። ጥራይ ኣጆኽን ዘን ኣሕዋተይ። ስለዚ ናይ ብሓቂ ኣንበሳ ዋዕሮ፣ ዋዕሮ ኢለኪ ኣለኹ። የቐንየልና ከኣ ከምዚ ጌርኪ ብሞራል ንኹሉ ተሰኪምኪ ትሓልፍዮ ዘለኺ ናይ ብሓቂ ጽቡቕ ኩርዓት ተሰሚዑና እዩ ሄለን ሓብተይ። Thank you ዘርኦም ሓወይ፣ thank you so much, thank you, thank you። ኣራይ እምበር ናብ ካልእ ዕድል ክህብ። እሞ ኣሕዋተይ ከምዛ ዝበልናያ ሎማዓንቲ ማለት እዩ። ስምዑ፣ ካባኹም ካብ ሓደ ካብ ሓደ ኣይንፈላለን ኢና ኩልና። እታ ተዛርበና ዘላ ጉዳይ ጉዳይ ህዝብናን ሃገርናን እንድያ። ሕጂ ብኣ ክንረዳዳእ ብኣ ክንውድኦ ተኾይና ሎማዓንቲ እዘን ኣሕዋተይ ኣብ ዝተፈላለያ ሃገራት ስለ ዘለዋ ናይ እስራኤል ናይ፣ ኦኬ፣ ሓንሳብ ቲቲየ፣ ሶሪ፣ ረሲዐያ ዘረባ ኣለኒ። መደምደምታ ዶ ኣብ መወዳእታ ደሓን ክንበኪ? ሕራይ ቲቲ ሓፍተይ፣ ብኣኽን ክዛረብ እናበልኪ ኢኺ እኮ ኣቲ። ኦኬ፣ ሕራይ ንገርኒ። የለ ኣለኺ ምሳይ? እወ፣ እሰምዓኪ ኣለኹ፣ ንገርና፣ ንሰምዕ ኣለና፣ ስምዓኪ ኣሎ። ያ፣ ሄሌ፣ ኣነ እንታይ ክብለኪ ደሊ፣ እቲ ኮነክሽን፣ እዚ መስመራት ዝዓበየኪ ዘሎ ናትና ደይ ምርድዳእ ድዩ? ካብተን ተሰማሚዕና ዝገበርናዮ ኣሕዋት ዲና፣ እቲ ሰዓታት በቲ ምድርባሽ እዩ ከም ዝኾንኪ ደለኺ ይርዳእና እዩ። ኤኒወይ፣ ኣለና ኩሉ ግዜ ቃልሲ ክሳብ መወዳእታ መፈጸምታ ተፈጺሙ ዓድና ንኣቱ ኣለና፣ ኣይንፈላለን ኢና። ሎም ሎማዓንቲ ከም ኮነክሽን ኮይኑና ማለት ፅባሕ ኣለና። ተረዲኽኒ ሄሉ ሓፍተይ? ኣነ ክልተ ነገር እየ ክብለኪ ዝደሊ። ሓንቲ ነገር፣ ነዞም ሰምዑኒ እንተለዉ፣ ነዞም ኣብ ፌስቡክ ኣቲኹም ትፃረፉ ትውዕሉ ዘለኹም፣ ኣብዚ ላይፍ ኣቲኹም ትፃረፉ ዘለኹም፣ እንተዘይትደልይዋ ኮንኩም፣ እንተ ክትሰምዕዋ ዘይደሊኹም፣ መን እተው ኢልኩም? መን ገዲድኩም? ካብ ኣብዚ መፂኹም ሸርሙጣን ካልእን ትብሉ፣ ካብ ኣብዚ መፂኹም ኣድግን ገለን ትብሉ። እስከ ከምቲ ንሳ ትሰርሖ ዘላ ስርሑ፣ እስከ ቁሩብ ንሃገርኩም ኣወፍዩ። ዋ፣ ኣቱም ሰባት መን ኢኹም ንስኹም? ንባዕልኹም ድርባያት፣ ንባዕልኹም ጓሓፋት እንተባሃልኩም ግን፣ ንሕና እቶም ሓቀኛ ኤርትራውያን፣ እቶም ሓቀኛ ደለይቲ ፍትሒ ንኽንፃረፍ ኢልና ኣይንሓስብን ኢና። ንሄለን ፀሪፍኩማ ማለት ነዴኹም ፀሪፍኩም ማለት እዩ። ንሄለን ፀሪፍኩማ ማለት ንሓፍትኹም ፀሪፍኩም ማለት እዩ። You know፣ ኤርትራዊት ሓፍትኹም ከማኹም እያ። ተፃሪፍኩም እንታይ ትረኽቡ? እተን ደቂ ኣንስትዮ ኣዋልድ ከ ቁሩብ ኣይትሓፍራን ዲኽን ኣብ ዝኾንክን ክትፃረፋ? ከማኽን ኤርትራዊት፣ ከማኽን ጓል ኣንስተይቲ እኮ እያ። ሄሉ ሓፍተይ፣ ነዚ ናይዚኦም ፀርፊ ከምዚ ዝበልዎ ደይትፈልጦ ፀርፍስ ዳርጋ ፀርፊ ደበልዎ ከምኡ ጌርኪ ረእዮ ዝያዳይ። ኣብ ነፍሲ ወከፍ ቃልስና ዘጓንፈና እዩ። ኣብ ነፍሲ ወከፍ ቃልስና ነቕበሎ ዘለና ኢና እዩ። ተረዲእኽኒ? ኣብዛ ናይ ኣግኣዝያን ሓዊሰ ክዛረበኪ እንተኾይነ፣ ኩላህና ኤሪትራውያን ደቂ ሓንቲ ማህፀን ኢና። ኣስላማይና ክርስትያና ደቂ ሓንቲ ማህፀን ኢና። ኣቱም ኣሕዋተይ ኣስላም፣ ኣነ ክርስትያን እየ እሞ የኽብረኩም እየ። ካብ ኣደይን ካብ ኣቦይን ከም ተፈጠርኩም ሓፍትኹም እየ። እስኹም እውን ንዓይ ከምኡ። በጃኹም፣ እዚ ተስፋጽዮን ዶ ገብረጽዮን ዶ ዝበሃል ኣምጺእዎ ዘሎ ክፈላልየና ኢልኩም ኣይትሕሰቡ። ኣብ ሓደ ልቢ፣ ኣብ ሓደ ትንፋስ ኮይና እንድሕር ከይድና፣ ማንም ሰብ ኣይፈላልየናን እዩ። ኣነ ጓል ክልተ ሃይማኖት እየ፣ ንስኹም ደቂ ክልተ ሃይማኖት ኢኹም። እዞም ሃይማኖት እዚኦም ብሓንሳብ ኮይኖም ሕምባሻ ቆሪሶም በስመ ኣብን በስሚላህን ኢሎም ኣብ መኣዲ ዘቐርቡና ሰብ እዮም። እግዚኣብሔር ኣይፈላለየኩምን፣ ሰብ ክፈላልየኩም ከዓ ኣይክእልን እዩ። ፈጣሪ ሓደ ኣካል እዩ ፈጢሩና፣ ከምኡ ከዓ ሓደ ኣካል ኢና። በጃኹም፣ በጃኹም እዞም ሞስሊም ኣሕዋትና ብፍላይ ብብዝሒ በዞም ክርስትያን ኣሕዋትና ኣስላማይ ከምዚ፣ ኣስላማይ ከምዚ ትበሃሉ ኣለኹም። ይርድኣና እዩ፣ ግን ኣይትስምዕዎም። እንታይ ደኣ ነቶም ኣብ ጎንኹም ኮይኖም ኣለና ዝብልኹም ንዕኦም ረኣዩ። ፕሊስ በጃኹም። ሓደ ኣካል፣ ሓደ ትንፋስ፣ ሓደ ህይወት ኢና። ሄለነይ መዓረይ፣ ሓንቲ ክብለኪ፣ ነዞም ዝጸርፉኺ፣ ነዘን ዝጸርፋኺ፣ ከም ዘይሰማዕክዮም ኮንኪ ሸለል ክትብልዮም ኢና ንደሊ። ፍላሽ ገይረየን ኣለኹ። እንድሕር ደይደሊኹሞ ክትሰምዕዋ፣ ቲቲ ሓፍተይ፣ ከም ክርዓነይ። እንድሕር ደይደሊኹሞ ክትሰምዕዋ፣ ቲቲ፣ ሓደ ርኢኺ ኣለኹ ዶ? ኣብ ሽቓቕ ትኣትዊ ምሽ? ኣብ ሽቓቕ ኣቲኺ ሽዑ ሓርእኻ ክትሪኦ ከማን እዩ ዘፈንፍነካ። ሽዑ ሳክት ኢኻ ፍላሽ ትገብሮ ምሽ? ከምኡ እየ ኣነ ኸዓ። እዚ ናቱ ካብኦም ዝወፅእ ነገራት ፍላሽ እየ ዝገብሮ። ኣይ፣ ብዙሕ ኣይግደስን። ያ፣ ገጽካ ናብኡ ከይጠመትካ ኢኻ ማይ ትደፍኣሉ። That's why ከምኡ ገብሮ። ከይረኣኹ ገጽካ ከይረኣኹ ኣነ ማይ ንድሕሪት ትብሎ። ፍላሽ እየ ዝገብራ። ደሓን እየ። ቲቲ ሓፍተይ፣ ኣብሽርኪ፣ ብጾተይ ንስኺ። እሱ ኣይኮነን። ሄሉየ መዓረይ፣ ንምንታይ ይኣትዉ? ዋ። ዘይገድፍዎ ምስማዕ። ንምንታይ ንምንታይ ይጻረፉ? ያ፣ ናይ ብሓቂ። ዘይትገድፍዎ ምእታው። ዮዲተይ ደውልለይ ትብላ ኣላ፣ ዮዲት ከዓ ሓንሳብ ክንቃለስ ትብለላ። ዘይትገድፉና። ናይ ብሓቂ። ብዝኾነ ሄለነይ፣ እዚ ኮኔክሽንኪ ብእውነት ይቋረጸኪ ኣሎ። እዚ ኸማን ሓቦኛ ጅግና ኾንኪ፣ ተጸጊምክን ተጸጋጊምክን እዚ ኩሉ ዝረኸብክና ብልቢ ኢና ነመስግነኪ። ስቲል ጌና መዓልትና ፈሊና ክንራኸብ ኢና። ኩላትኩም ኣብ መስመር ዘለኹም ኣሕዋት ንሄለን እናመስግኑለይ። ብተወሳኺ መዓልቲ ኣለና፣ ኣለና ብሓባር ኩላትና ደቂ ኣንስትዮ ኣሕዋትኩም። ስለዚ ሰናይ ምሸት ንዓኹም ኣለኹም መስመር። ሄለነይ፣ ሟ ንዓኺ። ሟ፣ ኣቲ ቲቲ ጅግና። ሓፍተይ፣ ባይ፣ ላቭ ዩ። ንዓኺ ሒዝና ኢና ንኸይድ ዘለና። ንዓኺ ኢና ንቃለስ ዘለና። ንዓኺ ሒዝና። ኣብሽርኪ ንዓኺ፣ ኣብሽርኪ። ንዮዲት ክድውለላ እንዴ፣ ኣብታ ግሩፕ ንራኸብ፣ ቲቲ ሓፍተይ፣ ኩልና ደሓር ምስ ወዳእና ኣብዚኣ። ያላ መዓረይ፣ በቃ፣ ያላ ዝያዳይ። ቻው፣ ቻው። ባይ። ሰሚዕኹም ዶ ኣሕዋት? ሄሎ ሓበና፣ ዮዲተይ፣ ሶሪ፣ ሓንሳብ ክድውለልኪ እየ። ሄሎ፣ ኣብዛ ናይ ኣጋዝያን ኮመንት ክብ ደልየ። ሕራይ፣ ሕራይ፣ ሓበን። ኦኬ። ስማዕ ህሉ ተስፋ ገብር። ያ፣ ስማዕ፣ ስማዕ። ከምዚ ተስፋጽዮን ክገልጾ ዝጸንሑ፣ በንጻሩ እዩ ዝገልጾ ኣነ። ኣንጻሩ ክብል ከለኹ፣ ተስፋጽዮን ምምጽኡ ብጣዕሚ ካብቶም ዘሐጉሰኒ ሓደ እየ። ብኸመይ ተልክኒ ሄሉ እየ። ተስፋጽዮን ዝገብሮ ዘሎ ጌጋ እዩ። ሓደ ነጥቢ ንሓዝ። ኣባና ግን ጌጋ ክኸይድ ዝጸንሐ መለክዒታት ነይሩ፣ መሰሉ እዩ ዝብል። ንማልባት ገለገለ ደለይቲ ፍትሒ ንብል፣ ዕሙቕ ዝበለ ኣብዘን ውድባት ኣፍልጦ የብልናን። ኤግዛምፕል ክህብ እየ፣ ኣብ ባይቶ ዝነበረ እንድሕር ተመሊስና፣ ኣብ ናይ ኢትዮጵያ ዝነበረ ባይቶ፣ ኩናማ ዝበሃል ምንቅስቃስ ኣሎ፣ ኣልናህዳ ዝብል ኣሎ፣ መንግስቲ ዓፋር ዝበሃል ኣሎ። ነዚ ብድቕቕ ዝበለ ዝረኣናዮ ኣይመስለንን። ንምንታይ ማዕረ ብሄር ምግንጻል ዝብል ሕጊ ዘለወን? ሕጂ እንታይ እዩ ዝረአ? ኣብዚ ትግርኛ ተዛራቢ ወይ ወዲ ከበሳ ክብል ሓወዩ ሓብተያ ኢልካ ሸለል ኢልካ ዝኽየድ ኣብ ፖለቲካ የለን። ንጌጋ ጌጋ ክንብሎ ኣለና፣ ንቕኑዕ ቅኑዕ ክንብሎ ኣለና። ኣብ ኤሮጳ ዝሓለፈ 2 ዓመት ናይ ደቂ መታሕት ኣኼባ ነይሩ። ኣብኡ ክዛረበሉ ኣይተራእየን እዚ ትግርኛ ተዛራባይ። ስለምንታይ ናይ ደቂ መታሕት ፍሉይ ኣኼባ ናይ ደለይቲ ፍትሒ ክግበር ኣሎ? ስለምንታየን ብብሄር ዝቃለሳ ዘለዋ? ሕቶና ሕቶ ዲሞክራሲ ይኮነን ድዩ? ስለምንታይ ኢና ነዚአን ክንውግደን ዘይንኽእል? ንምንታይ ተስፋጽዮን ጥራሕ ንብል ኣለና? ተስፋጽዮን ይፈልይካ። ተስፋጽዮን እኮ ሕጂ እኳ ይመጽዩ። 6 ወርሒ፣ 7 ወርሒ ገይሩ። ስለምንታይ ቅድሚ ተስፋጽዮን ተፈልዮም ዘለዉ ሰባት ነዚኦም ዓገብ ክትብል ዘይትኽእል? ሄለ እንድሕር ፍትሒ ኮይኑ ንኹሉ ብፍትሓዊ ዓይኒ ክትሪኦ ኣለካ። ንዝጋገ ዘሎ ዝጋገ ኣለኻ፣ ነቲ ቅኑዕ ዝገብር ዘሎ ከዓ ቅኑዕ ትገብር ኣለኻ ክትብሎ ኣለካ። ገዲፎምኻ እፍለዩ ኣለዉ፣ ንዓ ተመለስ በሎም። ተስፋጽዮን ኣይንቕበሎን ኢና፣ እቶም ትግርኛ ኣይንደልዮን ኢና። እሶም ከዓ ነዚ ብሄራት ተወዲቦም ዘለዉ ጠጠው ከብልዎ ኣለዎም። ብሄራዊ ጸገም የብልናን። ናይ ብሓቂ። ስርዓት ሽፍታ ዝኾነ ስርዓት ኣብ ዓድና ኣሎ። ህዝቢ ተጠፍአ ዘይግድሾ፣ ህዝቢ ባሕሪ ተጠፍአ ዘይግድሾ። ነዚ ከመይ ጌርና ንኣልዮ ዲና ንሓትት፣ ወላ ብብሄርካ ተወዲብካ ኢኻ ትሓትት? ናይ ብሓቂ፣ ናይ ብሓቂ ቤላ ሓሳብ እያ ሓበነይ እዚኣ፣ ናይ ብልቢ። ቤላ ሓብተይ፣ እዞም ኣጋዝያን ተስፋጽዮን ትብሉ በጃኹም ጠጠው ኣቢልኩም ንኹሉ ብማዕረ ዓይኒ ረኣይዎ። ዝጋገ ዘሎ ንጋገ ኣለኻ ንበሎ። ኢሳያስ ጥራሕ ኣይኮነን ጸላኢና ኣብ ሰዓት እዚ። እዘን ብብሄራት ተወዲበን ናይ ብሄር ምግንጻል ዝሓታ ዘለዋ ጸላእትና እየን፣ ተስፋጽዮን ከዓ ጸላኢና እዩ። ከማ ክብል ኢለ ሄላ ሓፍተይ፣ thank you ክብርቲ ሓፍተይ። Thank you ሓበነይ፣ thank you። ናይ ብሓቂ፣ ናይ ብሓቂ። ውይ፣ ኣታ ሰብ ናይ ብሓቂ ዝተፈላለየ ብሄራትን ብሄር ኣይፈሊ፣ ሃይማኖት ኣይፈሊ፣ ገለ ኣይፈሊ፣ ከምኡ እዩ እቲ ነገር። ኣብዚ ናተይ መስመር ብዙሓት ትከታተልዎ ትግረ ኣለኹም፣ ሳሆ ኣለኹም፣ ትግርኛ ገለ እዛ ነገር ሰሚዕኩማ ተኾንኩም በጃኹም ኣሕዋተይ በብናትኩም ብሄር በብዘለኹሞ ከምዚ ሕጂ ትሰምዕዎ ኣነ ካባይ ጀሚሩ ትግርኛ ስለ ዝኾነ ፍስሃጼን ሃይማኖተይ ወኪሉ እታ ናተይ ብሄር ወኪሉ ስለ ተዛረበ ዓገብ ክብል ሰሚዕኩምኒ ኢኹም። ኩልና እቶም ትግርኛ ተዛረብቲ ዓገብ እንታይ ገድሽካ ገለ ብዙሕ ኣምጺና ኢና ማለት እዩ። ጣሂር ሓንሳብ ጣሂረይ ሕጂ እቲኦም ኣሕዋትና ከዓ ብዘለኹሞ ኮንኩምስ ዓገብ ክትብሉልና ነቶም በብሃይማኖትና ኮይና ነቲ ሰብ ፎ ክንፍንፍኖ ኣለና። ነገራት ዝፍንፈን ነገር ሃለው ጣሂር ሓወይ ሰላም፣ እንታይ ክሰምዓካ? ዓጽዮማ። ሶ እዚ ሓበን ሓቂ እዩ። ሓበን ብዙሓት ንተስፋጽዮን ኣጋእዝያን ምስ መጹስ ብዙሕ ሆይልናዮም ንሕና ብሃይማኖትና ብቋንቋና ኢልካ ልክዕ እዩ፣ ትኽክል እዩ። ራይ ሰብ ከምዚኣ ነንሕድሕድና ማለት እዩ። ብበዘለና ሓወይ ዓገብ ተዘይለየ ኣነ ጎረቤተይ ከይደ ዓገብ ክብል ኣይክእልን እየ። ሓደ ስዲ ሓወይ ኣብ ገዛይ ኮፍ ኢሉ ዓዲ ዘጠፍሽ ጎረባብቲ ዘናውጽ ካንሸሎ ዝብጽብጽ ሓዊ ተሃሊኒ ናይታ ጎረቤተይ በጽባጺ ይኮንኩን ኣነ ከይደ ንዓ ዓገብ ኣትሕዝዮ ዝብላ። ኣብ ገዛይ ዘሎ ሓተላ ደፊኤ እየ ከይደ ካሊእ ጽራይ ናይ ካሊእ ጽራይ ክንእድን ክነቅፍን ዝኽእል። ሓተላኻ ናይ ሃይማኖትካ ሓተላ ኣልግስ እሞ ኩልኻ እዞም ብሃይማኖት ገለ ትገብሩ እዚ ምንቅስቃስ ገለ፣ ቀዳማይ ነገር መሰል ብሄርን ሓንቲ ኣብ ውድበይ ከለኹ ኣነ ተቃላሲት ከለኹ ዘይቅበላ ንጥምረት ሓባር ቃልሲ ሰደጊኤን ደምሓኩኤን ሳግምን ኔርና። ኣነ ምዘን ሰለስተ ውድባት ሓደ ንኹን እበሃል ነይሩ። ዘይኮናልና ምኽንያት ዶ ክነግረኩም ብዙሓት ኔርና ሽዑ ኖ ኖ እዚኣ ኣይንቕበላ ኢና። መሰል ብሄርን ብሄረሰባትን ክሳብ ተገንጽሎ ትብል ኣብታ ናይ ሕድሓኤ መጽሓፍ ነይራ። ነዚኣ ተቃውመ ኣነ ምስተን ስምረት ውድብ ዘየበልኩ። እዛ ምግንጻል ኣይኣምነላን እየ ኣነ። ሓደ ብሄር ተገንጺልካ ግን እንታይ እዩ እዚ ከምዚታት ኣነ እንታይ ኢኹም ካበይ ኢኹም ኣንታ ህውታት እያ ስቕ ኢልኩም ምዕባለ ብኸምኡ ይኮነን ዝጅምር። ምዕባለ ሓደ ኾንካ እምበር ሳሆ በቲ ነጢርካ፣ ትግርኛ በቲ ነጢርካ፣ ዓፋር በቲ ነጢርካ፣ ኩናማ ኣብቲ ኸድካ ኣይኮነን ምዕባለ ዝመጽእ። ገና ስቶነይ ሰበኽ ሳግም ንድሕሪት ሰበኽ ሳግም ሓምሻይ ክፍሊ ተማሂርኩሞ ዲኹም ኣብ ሂስትሪ? እዞም ሰበኽ ሳግም ንሕና እኮ ኢና ሰባት ደቂ ሰብ ሰበኽ ሳግም ኢና ነርና። ካብ በረኻ ናብ በረኻ እናኸድና ንነብር። ከምኡ ንጀምር ኢኹም ትብሉ ዘለኹም። ንድሕሪት ናይ ጥንቲ ብንጉሰ ነገስታት ንተሓረድ ንሸርጠጥ እዩ ናትኩም ነገር። ሕጂ ሎማዓንቲ ኸዓ ኣሕዋተይ ኩልኹም ኣብዚኣ ትከታተሉ ዘለኹም ብናተይ ዘረባ ጥራሕ ከይውዳእ መታን ከምዚኣ ዝበለት ፕሮግራም ሓሳብ ሒዝና መጺና ኣለና። ዝኾነ ኤርትራዊ ምልከቶ እዩ እዚ ጉዳይ እዚ። ብፍላይ ደቂ ኣንስትዮ ከም ኣሕዋትና ኣወዳት ከዓ ኩልኹም ኣብ ከምዚኣ ዘተ ክነዕልል ከለና ብውሕድ እቲ ዝርኢ ሰብ ንእሽተይ ንእሽተይ ሒዙልና ክኸይድ ዕላማና ንኽፈልጠልና ንሕና ንህዝብና፣ ህግደፍ እንታይ ይብሎ ናይ ህግደፍ ጥራሕ ትዛረቡ ኢሎም ሓቆም እዮም። ንህዝብና ንሕና ወያነ ኢና፣ እዚኦም እዮም ተቃወምቲ፣ እዚኦም እዮም በሉ ሃገርኩም ክዕሪ ገለ ኢልኩም ብብዙሓት ምንቅስቃሳት ዝግበር ጌጋታት ምንቅስቃስ ዓፋር ኣግኣዝያን ገለ ብኡ ንሕና ምዃንና እዩ ክሕብሮም። ተቃወምቲ ንሕና ምዃንና ህዝብና ከዓ ከምዝታት ኣይቅበልን። ትፈልጥዎ ዘግኣዚ ዶ ኣስላም ክርስትያን ሓደ ኮይኑ ዝመፀ ህዝቢ እዩ ዘለና። ሕጂ እዚ ህዝቢ እዚ ክጨናርፍ ክጨናንፎ ሰቲ ትፈልጥዋ ዲኹም? እቶም ሰዓሪ ተቐምቅሞ ኢኻ ማዕረ ኮይኑ ቤላ ኮይኑ በቆለልካ። ፃህያ የድልዮ እዩ ዘራእቲ። ስቕ ኢልካ ኣይኮነን እኽሊ ደፊእኻ ክበቆለልካ ኣይትፅበዮን ኢኻ ዓመት ሙሉእ ማለት እዩ። ተረዲእኩም? ሕጂ ከዓ ኣብ ጎጎንኹም ዘሎ ደላይ ፍትሒ እየ በሃሊ ኮይኑ ብእስልምና ድዩ ብክርስትና ኣብ ጎጎንኹም ዘሎ፣ ሓተላ ኣፅርዩ ኩልኹም በብ ዘለና ኣብ እስራኤል ዲና ኣብ ገለ ዲና ፍትሒ እዛ ደላይ ፍትሒ ትብል ሽም ንኸይነበላሽዋ ፍትሒ ንደሊ ተኾና ማለት ብትኽክለኛ መንገዲ ብፍትሒ ንድለ። ሓደ እናፈለኻ፣ ሓደ እናፈለኻ፣ ሓደ እናፈለኻ ኣይኮነን። ከም ሰብ መጠን ንጋገ ንኽእል፣ ሕማቕ ክንዛረብ ኢና። ግን እታ ንዛረባ ዘረባ ደጋጊምና ንፀቕጠላ ተኾይና ንሱ እዩ ዕላማና ማለት እዩ። ዕላማ ናተይ ከዓ መሰል ብሄርን ብሄረሰባትን ንሓርነት፣ ክሳብ ተገንጽሎ ሓርነት፣ ናጽነት፣ ህዝቢ ሰላም፣ ብሰላም ዝነብረላ መሬት፣ መሬተይ ኢልካ ትጽውዓ ገዛይ፣ ኣጉዶይ፣ ጎጀይ ትብላ ተኾንካ ገዛ ሓንቲ ማለት እዩ። ናትካ ተኾይና ክትነብረላን ክትከብረላን እዩ ዝግበአካ። ክትመውት ኣብታ ኣዳራሽካ ክትእሰር፣ ኣንደር ገለ ከምኡታት ኣይኮነን። ሰብ ኢኻ ከም ሰብ መጠን ተረዲእኩም? ኩልና ነናህና እጃምና ነበርክት። ኣብዚ ሓደ መጺኡ ብርሆ መጺኡ ከብዚ ንለታይ ኪድ ትሻርሙጣ ኪድ ኣድጊ ገለ እዚታት ኣይሰርሕን እዩ። እንድዒ በየናይ ዓለም ኢኽን ቃልሲ ተላሊኽንኣ ኣብ ቃልሲ ከምዚ ዓይነት ቋንቋ ኣይሰርሕን እዩ፣ ኣየቋርጸካን። ዕላማ ትፈልጣ ተኾንክን ንዕላማ እዚታት ዘቋርጾ ዕላማ የለን። ንኸረድአክን እየ ኣነ ብዙሕ ተዓዚበክን እየ። ዓመት ምናምን ከይደ ዘይበልኩና የለን። ሰላም ዝሓወይ ተስፋይ፣ ሰላም ድኻ? ሰላም የላዕተ። ደሓን ዶ? እዚኣ ቻርጅ ትውደአና ኣላ እንድያ። ሕጂ ከዓ ከይትዕፀ ቁሩብ ሓሳብ ተሊካ ሃበኒ እሞ ንኻሊእ መዓልቲ ተቋፂርና ክዓፅዋ እዛ ነገር። ሽግር የብሉን። ኣነ እውን ንባዕለይ ኣብ ስራሕ እንድየ ዘለኹ። ሓፈሻዊ እቲ ከገድሰካ ዝኽእል ነገር ዓይነት ነጥብታት ክመፅእ ከሎ ደስ ስለ ዝብለካ ተደይ ኮይኑ ብኻልእ ኣይኮንኩን ኣነ። ሓፈሻዊ ንዓኻ ሕጂ ኣስማዕ የለ ምሽ? ይስማዕ ኣሎ፣ ሰምዐካ ኣለኹ ተስፋ ሓወይ፣ ይስማዕ ኣሎ። ኦኬ። ሎ፣ ሕጂ ንዓኺ ትንትንትን ኢልካ ግለጻ ተብዛሕኻ ብዙሕ ስታይ ኣይኮነን። ንዓኺ ግቡእ ክሳብ ዝኾነ ግቡእ ክትሪኦ ዘለኻ ከም ሰብ ማለት እዩ። ሓፈሻዊ ክትሪኦ ከለኻ መጀመርታ ንነብስኻ ፈቲሽካ ወይ ከዓ ቁሩብ ክትገብሮ ትኽእል ነገር ፈሊጥካ እንዲኻ ተብል። ሕጂ ኸዓ ብዛዕባ ናይ ተስፋ ግን ብዛዕባ ገለ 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 እሱ ይኮነን ተገዳሲ። ዝኾነ ሰብ ዓቕሙ ርእሱ ወይ ከዓ ብዓቕሙ ክመስሎ ዝኽእል ነገር ክገብር ግድን እዩ። ማሕበር ህግደፍ እውን ቀሊል ነገር ኣይኮነን ማለት እዩ። እዚ ክሳብ ዝኾነ እቲ ሰብ መጀመርታ እንታይ ክገብር ኣለዎ? ብዛዕባ መስልዮም፣ ብዛዕባ ገለ ብዙሓት መስልዮም እውን እጋገሉ፣ ትኽክል እዩ። ሕጂ ብሓደ ተስፋ ጽዮን እውን ንስኻ ክብርኻ ንዓኻ ደስ ይብለካ ማለት ኣይኮነን። ሓፈሻዊ ግን ኩልና እቲ ክንገብሮ ንኽእል ነገር ጥራሕ ኢና ክንገብር ንኽእል፣ ወይ ከዓ ክንገብሮ ዝግባኣና ጥራሕ ኢና ክንገብር ዝግባኣና። ኣርባዕተ ናይ ብሓቂ ሓፈሻዊ ናይ ብሓቂ። ብጣዕሚ ግን ንስኺ ትሓስባ ወይ ከዓ እቲ ብዙሓት ኣለዋ ደቂ ኣንስትዮ ሕጂ እንታይ ጥራሕ እዩ እቲ ሞራል ስለ ዘየለ እቲ ካልእ ነገር ስለ ዘየለ ጥራሕ እዮም ቁሩብ ሕጂ ዝዕፀፋ። ፀርፊ ገለ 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 ፀርፊ ኣሎ ኩሉ ኣሎ። መጀመርታ መእተዊኻ መደብካ እንታይ እዩ? ነብስኻ እንታይ ስለ ዝፈተሽካ እንታይ ስለ ዝተሓተትካ ኢኻ ንስኻ ተበርኪትካ ካብኡ ጥራሕ ኢኻ ክትረክብ። ናይ ብሓቂ። ሕጂ ብጣዕሚ ንዓኺ ከየመስገንኩ ከይተርፍን ኣነ ብዙሕ ከምስታት ብዙሕ ኣይዛረብን ዋላ እውን ነቲ ትከታተሎ ነገር ነቲ ዘድልየካ ነጥብታት ትረክብ ከለኻ ጥራሕ ኢኻ ብስምዒት ትደፋፋእ ማለት እዩ። ናይ ብሓቂ። ሕጂ ከዓ ኣጆኺ ቀፅልዮ። ሓፈሻዊ ግን ኣብ ቀፃሊ ምናልባት ኣብዚ እውን ብስራሕ ስለ ዘለኹ እዩ። Thank you ተስፋይ ሓወይ፣ thank you so much, thank you ስለ ኣብ ስራሕ ኮንካ ምድዋልካ ከማን thank you። እሞ ኣሕዋተይ ከምዛ ናይ ሎማዓንቲ መኣዲ ቀፃሊት እያ ንኩልና ማለት እያ ትምልከተና። እዚ ሓደን ሓደን ኣይኮነን፣ ቆፀራ ኣየኽበርኩን፣ ሰዓታት ተሓዋዊስኒ። ናይ ሎማዓንቲ ኣተኣታትዋ ናብ ላይፈይ ፍልይ ዝበለት እያ። ሶኬ ደሓን ካሊእ ግዜ ብስነ ስርዓት ተዳልየ ገለ ክኣትዋ እየ። ኩልኽን ከኣ እቲአን ደቂ ኣንስትዮ ዋላ እቲኦም ኣሕዋትና ኣወዳት እዚኣ ዝሓሰብኩም ዝሃብኩምና ሓሳባት thank you so much። ብጣዕሚ እየ በቃ thank you, I don't care በቃ ምሻሎ ወላ እቲ ናባይ ዝፀርፊ ገለ ብዙሓት ኣለኹም ሄለ ሓፍተይ ፀሪፎም ከየብሉኺ ገለ ትብሉና። እመኑኒ እዚኣ ኢደይ ንላዕሊ ወላ ፀርፊ ኣይርድኣንን እዩ። ጀስት ቅጭ መፂኒ ክምልስ ክደሊ ኸውን እየ ሰብ እየ። ግን እዚ ፀሪፎምኻ ገለ ምድሃል ምሳ እዚ ከቋርፅ እየ ከማን ኣነ ዝሰርሕ ዘለኹ ሕጂ። ደቂ ኣንስትዮና ተን ተሓቢአን ዘለዋ ዋዕሮታት ጀጋኑና ኣለዋ ፋሕ ብትን ኢለን ኣብ ፍቆዶ ስደትን ገለን ኣወዳት ጥራሕ ይግዕሩ ኣለዉ ኣብ ላይፍን ገለን። ኣዋልድና ኣበይ ኣለኽን እየ ኣበይ ኣለኽን ተበራበራ። ሓንቲ ሕፍረት ስምዓኒ ሕፍረትክን ብዚኦም ኢሎሞን ኣይሎሞን ኣይሽፈንን ኣይቅንጠጥን እዩ። ሕሱራት ተኾንክን ሕሱረትክን ኣይትተርፍን እያ። ክቡራት ተኾንክን ክቡራት ኢኽን። ሓደ ስዲ ኣብ ላይፍ ኣትዩ ኣብዚ ዌብሳይት ተፃሪፉ ዘይሽምክን ኣታ ክንደይ ጉድዮም ኢሎምንና። ኣነ ማራ እየ ዝስሕቕ። ገለ ገለ ስእልታተይ ክኸፍ ኣታ ማዕረ ክንድዚ ድየ ክፍእቲ ኣነስ ገለ ዝብለሉ ግዜ ኣሎ። ስሕቐሉ እየ። ውይ ክኸፍእ ዝገብሩኒ ሕንጉጋይ ኣምሲሎም ዘውፅእኒ ግዜ ኣሎ። ግን እንታይ ይመስለኩም? ስሒቕናሉ ኢና ሱቕ ንብል። ክምስ ኢልካ ክምስ ዋ እዛ ጥይት እዚኣ ኣይትርከብካ እያ ተብል። ካብ ኣዲኦም እዮም ከዓ ዘምፅዎ ዘረባ። ሽም ኣጠሚቕኩምን ኢኹም። It's okay። ስለ ህዝበይን ሃገረይን እዚ ይኮነን ካሊእ ክትብሉ ገና ኣብ ግንባር ከይደ ምሳኹም ክፋጠጥ ይሓስብ ኣለኹ። እዚ ደኣ ቀቀሊሉ ደድሌትኩም። ሕጂ ከዓ ኩልኽን የዲተይ፣ ቲቲ፣ ኣድያም፣ ብሓፈሻ ገርግሽ ገለ ኩልኽን ደቂ ኣንስትዮ ኣብዛ ላይፍ ዘለኽን ወላ እቶም መወዳት ኣሕዋተይ ኣሰኒ ይብለኩም። ኣሰኒ ኣጆኹም። ኣብ ዘዘለናዮ ዕድመን ጥዕናን ይሃበና። ሓንቲ ልብና ከዓ ንሓንቲ ዕላማ፣ ንሱ ከዓ ንሰላምን ናጽነትን ሓርነትን ኤርትራ ህዝብና። You know፣ ሓንቲ ሃገረይ እኮ ሃገረይ እየ ገለ ኢልካ ኣብዚ ካርታ ክትውቀጥ ኣብ ልብኻ ገለ ክትገብራ ገለ ከለኻ እኮ ሃገረይ ክትብላ ከለኻ እኮ ውላደይ ትብላ ኣለኻ ማለት እዩ እኮ። እንታይ ኮንኪ ኢልካ ከዓ ተኸባኸባ። ህዝበይ ክትብል ከለኻ ስልካ ጠራዕራዕ ንፋቻ ፎርማ መርኣይ መፀባረቂ ገለ ኣይኮነን። ኤይ ኣስራሓዮ ርእስኻ። ሃገር ማለት መንነት ማለት እዩ። ትፈልጥዎ ተኾንኩም ትርጉሙ ኣሎ። ስኡልካ ዕፍዒና ሓደ በረኻ ወዲቑ ዘምፀልካ ባንዴራ እንጠልጢልካ ጅግና እየ ምባል ኣይፍቀድን እዩ ኣብ መዝገብና። ንዓናይ በረኻ ውረድ ባንዴራኻ ከምዚ ኣንቆልቂላ ተደፊኣ ደኒና ዘላ ባንዴራኻ ኣቕኒዕኻ ትኸላ ኢና ንብለካ ዘለና። ዝመፀ ባንዴራ ኣንበልብል ኣይኮነን ዘሎ ዘረባ ሕጂ። እታ ተተኽለት ባንዴራ ቀደም ኣፍሪስኩም ቦታኣ ዘይቦታኣን ኣመዛቢልኩማ ዝነበርኩም ብኸመይ ነቕንዓያ? ዝወረደት ኣብ ፍርቂ ሓዚና እያ ዘላ ባንዴራና። ወላ ስቐልዋ፣ ሰማይ ስቐልዋ፣ ሞይታ እያ ዘላ ባንዴራና። ሕጂ ብኸመይ መንገዲ ሓደ ኮይና እዛ ባንዴራ እዚኣ ጠጠው ኣቢልና ሃገርናን ህዝብናን ጠጠው ነብል? እዚኣ ወደሓንኩም ንሎማዓንቲ ኩልኹም ርሑቕን ቀረባን ትርከቡ ኣሕዋተይ። ናይ ሎማዓንቲ መደብ ብዙሕ ኣይተሓዙልና፣ እናተቆራረፀት ምስ ኮኔክሽን ገለ ኣብ ገዛይ ከዓ ስለ ዘየለኹ። Thank you, thank you very much። የቐንየለይ። ኣብ ዘዘለኹሞ ዕድመን ጥዕናን ከምዚታት ሓሳባት ቀጻሊ ኣብ ቀጻሊ ንራኸብ። ቻው ኣሕዋት።